ኣሚነ ኢንተርናሽናል ሚድያ። ቲክቶከር ኣሚነ ዲኻ? እዛ ወዲ ቲክቶከር እያ። ሞዴል እያ። ኣሽሊ ኮል ኣይትበል ሓንኮልኮል። እታ ወዲ ሲንግል ዕደ ሸርበሎ፣ እታ ወዲ ሸርበሎ። ኣቲ ሸራፍ ስሞ እንዳ ሓዋ። ኣቲ ስኽራ ንመን ኢኺ ትጽርፍዮ ዘለኺ? ኣታ ኣረጊት፣ እዛ ካብ እንስሳ ዘገዳምን እንስሳ ዘቤትን ዝተዳቐለ ፍጥረት። ብጀካ ፎሎወርስን ቪወርስን ካልእ ወላ ሓንቲ ትሓስቦ ነገር የብልካን ንስኻ። እስኺ ጥራይ ኢኺ ትደልዮ እምበር፣ ኩለን ሓራሙ እኮ ከምኡ እኮ እየን ዝደልያ። ሕጊ ተፈጥሮ እኮ እዩ እዚ፣ ንቡር እኮ እዩ። ስድራይ ከ እንታይ ክብሉኒ? ዓይነይ ከደት ናብ ዛጎል፣ ካብ ዘበነይ ከደት ናይ ልቢ። ኒኮል ዓርከይ ነዞም ኣርቲስቲ ገለ በለልና። ናብኦም እንዴ ናብዞም እኩባት መነጽር። ካብ ክበጽሕክና ብኸምዚ ንፋኖ። ክትፈልጥ ከኣ ድሕሪ ሕጂ ንኸይረኽበካ ምእንቲ ካብ ኣእምሮይ ደሊት ገይረካ ኣለኹ። ከይገርመኪ፣ ደሊት ተገይርከኒ ከይርጅዓኪ ጽቡቕ ጌርኪ ፎርማት ግበርኒ። ዋልዛ ጽንግሊል ውቃዕ። ሓደ ኣገዳሲ ጉዳይ ደልየካ ነይረ። ኣገዳሲ ማለት? ከምዚ ክገብር እሞ ከይትጽበየኒ። ከመይ፣ ከመይ? እንታይ መሲልካ ዝዓርከይ? ናይ ሓንቲ ሓበሻ ሴክስ እንዳገበረት ቪድዮ ሒዘልካ መጽየ ዘለኹ። ኣነ ቪድዮ ድየ ስኢነ፣ ካልእ ቪድዮ፣ ኣታ ካልእ ድየ ስኢነ፣ እውን እዚኣ ዝርግሓ። ኣቢ፣ በጃኻ ተረድኣኒ። ሽመይ ኣይተልዕልኒ፣ ጠይቂ። ዳታ ከምሳይ ዘሎ፣ ክበታትኖ እየ ካልኣይ ተኾይኑ። ሓሲብኪ ነዚ ጉዳይ እዚ ተቋርጽዮ። ናተይን ናትክን ነገር ከኣ ክቕጽል እዩ። ሕራይ? ኣትበለኒ። ባንጓታ ናይ ሕማመይ። ኣነ ደኣ እሞ ምስጢር ናይ ኣደባባይ እንዳገበርኩ ደኣ እንታይ ምስጢር ገለ ክትብለኒ ደኣ ንዓይ ደኣ እንታይ ክገብሩ ዲኻ ሂብካኒ? ኪድ በቃ ንስኻ ዝመስለካ ግበር፣ ኣነ ኸኣ ዝመስለኒ እገብር። ካልእ ከይማሙቕ ኣብቲ ሕቑፎኺ፣ ከይብለጽሉ ነቲ ሽታኺ፣ ለይትን መዓልትን ብዘይ ልዋም ይሓድረኪ። ቲክቶከር ኣሚነ እበሃል፣ ብቐሊል ዘይደሃል፣ ውዑይ ግን ከኣ ምቕሉል፣ ብናይ ማንም ዘረባ ከኣ ዘይደሃል፣ ነገራት ከከማጃይቦም ኣረጃጅዖም፣ ሰለል ኣታ ወዲ ማለት ነቲ በዓል መልሓስ ብመልሓስ፣ ነቲ በዓል ሽክና ብሽክና ዝዕግስ፣ ፎሎወር ጀምዓይ፣ ማይ ጠቀስ፣ ረቸንቶ ክወጽእ ንዝደሊ ከኣ ይምጻእ ራስ ፕራስ፣ ሸርበሎ ወድደይ፣ ሸርበልዮ፣ ሸርበልዮ፣ ሳውዲ። ህቡብ ቲክቶከር እዩ። ፊፋ 2022 ዋንጫ ዓለም ናይ ኣርጀንቲናን ናይ ፍራንስን መዛዘሚ ክገብረሎም ዓዲሞምኒ ኣለዉ። ጽባሕ ሰንበት ሶኒ ግን ብቋንቋ ኣደይ ኣብ መብረዲ ሜድያ ክጅይበካ እየ ወድደይ። ብዙሕ ዝበሃል ክህልወና እዩ። ብዙሕ ክዱን ክንቀልዕ ኢና። ብዙሕ ምስጢር ፈኻኽዮ ኢና ወድደይ። ተቕዚ ኣሎ። ሸር ዘይገበርካ ክሳብ ሽዑ ግን ኣወሃህድዮ ወድደይ። ክሳብ ሽዑ ቲክቶከር ኣሚነ እየ። ሰላም ቅነ።